You know what? እቲ ዝዓበየ ሕልመይ ንዓይ ኩሉ ግዜ ንኣተሓሳስባ ናይ ሕብረተሰበይ ምቕያር፣ ክንዓቢ፣ ክንፈልጥ፣ ክንነቅሕ፣ ከምኡ ድማ ኣመና በላሕቲ ክንከውን። ናይ ሎሚ መደበይ ከመይ ጌርና ናይ ብሓቂ ድሌት ናይ ኣተሓሳስባ ምስ ዝህልወና፣ ነዛ ቪድዮ ክሳብ መወዳእታ ተኸታተል። So, let's go። ቀዳመይቲ፣ ኩሉ ግዜ ኣነ ከም ፐርሰናል፣ ከም ካልድ መጠን ሓንጎለይ ክማዕብል፣ ኣተሓሳስባይ ሓፍ ክብል፣ ከምኡ ድማ ህይወተይ ክቕይር ዝሓገዘትኒ ሓንቲ ኣላ። እስኪ ገምቱ። የስ፣ ገሊኹም ገሚትኩም ኣለኹም። ንሳ ድማ መጽሓፍቲ ምንባብ። Trust me፣ እመነኒ፣ ኩሉ ግዜ የስ ይርድኣኒ እዩ። ሕጂ ካብ ትምህርቲ ዓለም ወጻኢ ከም ዘለኻ፣ ካብ ትምህርቲ ወጻኢ ስለ ዘለኻ ዝኾነ መጽሓፍቲ ከተንብብ ወይ ድማ ዝኾነ ግዜ ከም ዘይብልካ ይርድኣኒ እዩ። ካልእ ድማ ዝኾነ እንግሊሽ መጽሓፍቲ ስለ ተንብብ የስ ይርድኣኒ እዩ፣ ነዚ ኩሉ ነገራት ከተማልኦ ኣመና ከም ዝኸብደካ። Trust me፣ እመነኒ። ሓንቲ ግዜ መጽሓፍ፣ ነቲ ንስኻ ትፈትዎ መጽሓፍቲ ተንብብ እንድሕር ደኣ ኮይንካ፣ ብሮ፣ never ደው ኣይትብልን ኢኻ። ጀስት ኩሉ ግዜ መዓልታዊ ድድሕሪ መጽሓፍቲ ክትኸይድ ኢኻ። ነዚ ነገር ድማ ሶሉሽን ረኺበልኩም ኣለኹ። ነዚ ድማ እንታይ እዩ? ብትግርኛ እዚ ኩሉ ኣነ 95 ሚእታዊት ኩሉ ብእንግሊሽ ዘንብቦ ነይረ። ነዚ ኩሉ ነገራት ድማ ናብ ትግርኛ ዝተተርጎመ መጽሓፍቲ ኣበይ ንረኽቦ? ኣብዚ ታሕቲ ዲስክሪፕሽን ክገድፈልኩም እየ። ናይ ሎሚ ስፖንሰርና ድማ ኣፍቀርቲ፣ ነቶም ኩሉ ግዜ ኣተሓሳስባኦምን ህይወቶምን ክቕይሩ ዝደልዩ ንኣንበብቲ ናይ ትግርኛ መጻሕፍቲ። እንሆ ብናይ ቋንቋ ትግርኛ ደስ ዝብለኩም መጻሕፍቲ፣ ውልቃዊ ዕቤት፣ ታሪኽ፣ ብዛዕባ ገንዘብ፣ ቢዝነስ፣ ልብ ወለድ፣ ሳይኮሎጂ፣ ናይ ቆልዑን ካልእን ደስ ዝብለኩም መጻሕፍቲ ኣብ ዝደለኹሞ ቦታን ግዜን ሰዓትን ብኦንላይን ኣብ መላእ ዓለም ጥብ ከነብለልኩም ኢና። ክንዓቢ፣ ክንፈልጥ፣ ክንነቅሕ ድሌት ምስ ዝህልወና፣ www.yonatan.se ኣቲኹም ደስ ዝብለኩም መጻሕፍቲ ዓድጉ። ብዝያዳ ሓበሬታ 0049 15 21 38 18 17 7 ናይ ጀርመን ወይ ድማ 0046 72 86 38 28 3 ናይ ሽወደን፣ ከምኡ ድማ 0033 75 88 56 44 1 ናይ ፍራንስ ተወከሱና። ዝኾነ ሓበሬታ እንተለኩም ብኽፉት ልቢ ክንምለሰኩም ድልዋት ኢና። www.yonatan.se። ኣብዚ ታሕቲ ጠውቑ፣ ኣብዚ ታሕቲ ዲስክሪፕሽን ጠውቑ። ደስ ዝበለኩም መጻሕፍቲ ብኦንላይን ግዝኡ። ካብ ሓንቲ ናይ ኮፊ፣ ኣብ ደገ ወጺኻ 10 ዶላር፣ 20 ዶላር ካብ ተጥፍእ፣ ናይ 5 10 ዶላር ህይወትናን ኣተሓሳስባና ክንቅይር፣ እሞ ድማ በቲ ንሕና ንፈትዎ ቋንቋና ገይሩ ዝተተርጎመ ደስ ዝበለኩም ዓይነት መጻሕፍቲ ኣብዚ ታሕቲ ዲስክሪፕሽን ኣቲኹም ደስ ዝበለኩም መጻሕፍቲ ክትገዝኡ ይምሕጸነኩም። መታን ሓንጎልኩም ኣተሓሳስባና ናይ ኩላህና ክቕየር። Trust me። ካልኣይቲ፣ ሰልፍ ኮንፊደንስ። ኩሉ ግዜ መብዛሕትኡ ሰብ እቲ ኮንፊደንስ ዘለዎ መብዛሕትኡ ኣብ ህይወቱ ዕዉት ይኸውን። እዚ ድማ ካብ ዚሮ ዝተበገሰ ኣይኮነን። ኩሉ ግዜ እቲ ንስኻ ኮንፊደንስ ክሕግዘካ ዝኽእል እንታይ እዩ? ንኣብነት ጽቡቕ ክዳውንቲ ምክዳን፣ ሓደ ካልኣይ ድማ ኩሉ ግዜ ስፖርት ምግባር፣ ሳልሳይ ድማ ኩሉ ግዜ ፕሮፌሽናል ዝኾነ ዘረባታት ምዝራብ፣ ራብዓይ ድማ ኩሉ ግዜ ትሕትና ዘለዎ ምስ ዝኾነ ሰብ ኣክሽን ዝኾነ ነገራት ዘይገብር። ኩሉ ግዜ ንስኻ ኮንፊደንስ ክስምዐካ ክህል ኣለዎ። ኩሉ ግዜ ኮንፊደንስ እንድሕር ተሰሚዑካ፣ ብመንጽሩ ድማ ኩሉ ግዜ ንስኻ ደስ ዝብል ክዳውንቲ ክትኸይድ ከለኻ ኩሉ ሰብ ከኽብረካ፣ ኩሉ ሰብ ከኽብረካ ከሎ ኩሉ ሰብ መጺኡ ክሓተካ እሞ ብኡ መንጽር ድማ ህይወትካ ውልቃዊ ዕቤት ክትጅምር ክትኽእል ኢኻ። That's why ኩሉ ግዜ ርእሰ ምትእምማን ክህልወና ኣለዎ። ጀስት የስ፣ ሕጂ መብዛሕትኡ ኣብ ሕብረተሰብና እንታይ ኣሎ? ኩሉ ግዜ ድንን ኢልካ ኺድ፣ ትሕት ኢልካ ኺድ ትበሃል ኢኻ። እዚ ግን ካብ ዚሮ ዝተበገሰ ኣይኮነን ከምኡ ዝብልኻ። የስ፣ ትሕት ኢልካ ኺድ፣ እንታይ ሽሙ ኣመስጋኒ ኩን። ኩሉ ግዜ ከምዚ ሓፍ ሓፍ ክትብል የብልካን። ግን ኩሉ ግዜ ኣመና ድንን ኢልካ፣ ኣመና ከምዚ ሱቕ ትብል እንተኾይንካ፣ ኩሉ ግዜ እቲ ሰብ እውን ንዓኻ እዩ ዝሃሲ። ርእስኻ ኣብ ትሕቲ ምድሪ እንዳጠመትካ ኪድ ማለት ኣይኮነን። ትሕትና ክህልወካ፣ ኩሉ ግዜ ክቡር ክትኸውን፣ ፕሮፌሽናል ክትኸውን እምበር፣ ኩሉ ግዜ ሰብ እንዳተዘረበካ ከሎ ሱቕ ኢልካ ኖርማል መስኪናይ ምምሳል፣ እዚ ጌጋ። ርእስኻ ምትሓት፣ እዚ ጌጋ። ምኽንያቱ መብዛሕትኡ ሰብ ኩሉ ግዜ ንስኻ ርእሰ ምትእማን ዘይብልካ እንተኾይኑ፣ ኩሉ ግዜ ኣብ ነብስኻ ዘይትኣምን እንድሕር ደኣ ኮይንካ፣ ኩሉ ሰብ እውን ንታሕቲ እዩ ዝጸቕጠካ። መሊሱ ኣብ ክንዲ ላዕሊ ዝወስደካ ወይ ድማ ዝሕግዘካ ንታሕቲ እዩ ዝጸቕጠካ። ሶ ኩሉ ግዜ ርእሰ ምትእማን ይሃልወና። ሳልሰይቲ፣ ኩሉ ግዜ ካብ ጌጋታትና ምምሃር። እታ ዝበለጸት ድማ ኩሉ ግዜ ኣተሓሳስባኻ ንላዕሊ ሓፍ ክትብል፣ ህይወትካ ቁሩብ ክትሕግዘካ ትኽእል፣ ኩሉ ግዜ ካብ ጌጋታትካ ምስ ትመሃር። መብዛሕትኡ ሰብ እንታይ ኣለዎ? ኩሉ ግዜ ከናእሰካ፣ ኩሉ ግዜ ንታሕቲ ከውርደካ እምበር ሓፍ ከብለካ ዝደሊ ሰብ የለን። ኩሉ ግዜ ንስኻ ኢኻ ንታሕቲ ወዲቅካ ዝነበርካ ክትምለስ ትኽእል ንነብስኻ ኢኻ። ኩሉ ግዜ ካብ ጌጋታትካ ተመሃር። ኩሉ ግዜ ጌጋ ዘይፍጽም ሰብ የለን። እቲ ዝበለጸ ሰብ ግን ካብ ጌግኡ ተኣሪሙ እንደገና ተመሊሱ ነቲ ነገራት ክፍጽሞ ከሎ እዩ። ነቨር ከይትፈርሕ፣ ነቨር ንውድቀት ከይትፈርሕ። ውደቕ፣ ወዲቅካ ድማ 1000 ግዜ ክትወድቕ ኢኻ፣ ኣብታ ናይ መወዳእታ ድማ ክትዕወት ምዃንካ ርእስኻ ኣምና። ዳትስ ዋይ ኩሉ ግዜ ኣተሓሳስባኻ ሓፍ ከተብል ትኽእል፣ ከይትፈርሕ ንኸይትወድቕ። ፈጽሙ ወላ ክተብል ከለኻ፣ doing something is better than nothing ይብሉ። ዝኾነ ነገራት ምፍጻም እቲ ዝበለጸ ይኸውን ካብቲ ዘይምፍጻም። ኩሉ ግዜ ናይ ግድን ክትፍጽሞ ኣለካ። ናይ ግድን ዋላ እንተወደካ እውን ካብኡ ክትምለስ ኢኻ። እንታይ ዓይነት ጌጋታት ፈጺምካ፣ እንታይ ዓይነት ነገራት ጎዲሉካ ዝብል ኣብ ሓንጎልካ ክመጸካ እዩ። በዚ ድማ ኣተሓሳስባኻ ሓፍ እንዳበልካ ብሉጽ ሰብ ክትኸውን ኢኻ። ራብዐይቲ፣ ኩሉ ግዜ ነቲ ዓቢ ነገራት ክትበጽሖ ድሌት እንድሕር ሃልዩካ፣ ካብ ንእሽተይ ነገራት ጀምር። ጄፍ ቤዞስ ናይ ኣማዞን ሓላፊ ወይ ድማ ናይ ኣማዞን ዋና ንሓደ ካብቶም ናይ ዝዓበዩ ኢንቨስተርስ ዋረን ቡፈት እንታይ ኢሉ ሓቲትዎ? እዚ ናትካ ስትራተጂ ኣመና ቀሊል እዩ። ንኸተህብትም ኣመና ቀሊል እዩ። እንታይ ኮይኑ እዩ እቲ ሰብ ንዓኻ ከማኻ ክኸውን ዘይከኣለ? ከማኻስ ኩሉ ሰብ ክህብትም ዘይከኣለ ኢሉ ምስ ሓተቶ እንታይ ኢሉ መስለኩም? ኩሉ ሰብ ቀልጢፉ ናይ ምህብታም ድሌት ኣለዎ። ቀልጢፉ ክህብትም ድሌት ኣለዎ። ኣብ ሓንቲ ለይቲ ክህብትም ድሌት ኣለዎ ኢሉ መሊሱ ማለት እዩ። ኩሉ ግዜ እቲ ንስኻ ናብቲ ዝለዓለ ነገራት ክትበጽሕ ድሌት እንድሕር ሃልዩካ፣ ኣብ ሓንቲ መዓልቲ ክትበጽሖ ኣብ ሓንጎልካ ከይትገብሮ። ኩሉ ግዜ ሓንቲ ስቴፕ ከምዛ ኣስካላ ካብታ ሓንቲ ናብታ ሓንቲ፣ ካብታ ሓንቲ ድማ ናብታ ሓንቲ እንዳሰገርካ ከም ትኸዶ፣ ህይወትና እውን ብኡ መንጽር እንዳዓበየት ናይ ምዕባለ ህይወት ከነርኢ ክንክእል ኣለና። ናብቲ ዝዓበየ ክትበጽሕ ድሌት እንተዝህልወካ፣ ኣብ ሓንጎልካ ኣብ ሓንቲ መዓልቲ፣ ኣብ ሓደ ሰሙን፣ ኣብ ሓንቲ ወርሒ ወይ ዓመታት ክበጽሕ ዝብል ኣብ ሓንጎልካ ከይትገብር። እቲ ዝበለጸ ግዜ ናብቲ ዝበለጸ ቦታ ክወስደካ እንተኾይኑ ግዜ ይሓትት፣ ጻዕሪ ይሓትት። ነዚ ነገራት ድማ ኣብ ሓንጎልካ ጌርካ ጀስት ኣብ ሓንቲ ግዜ ኣተሓሳስባኻ ክትቕይር ኣብ ሓንጎልካ ከይትገብር። ኩሉ ግዜ እቲ ዝበለጸ ነገራት ክትበጽሖ፣ ንኣብነት ንበሎ ቢዝነስማን ክትኸውን ደሊኻ ኣለኻ፣ ብንእሽተይ ነገር ጀምር። ሓንቲ ዝኾነ ወላ ሰዓት ትኹን፣ ፈለማ ሓንቲ ሰዓት ሽጥ። ካብኡ ሓንቲ ቢዝነስ ኣይድያ ሓሳባት ክትመጸልካ እያ። ኣብታ ትመጽእ ሓንቲ ሰዓትን ወይ ድማ ዝኾነ ጫማ ምሻጥ፣ ከምዚ ዓይነት ነገራት እንሓፍ እንዳበልካ፣ ሓንቲ ስቴፕ እንዳላዕለ እንዳኸድካ ከለኻ፣ ክትከይድ ከለኻ ኣተሓሳስባኻ ድማ ብኡ መንጽር ሓፍ እንዳበለ ክኸይድ እዩ። ዳትስ ዋይ ዝኾነ ላዕሊ ክትድይብ ድሌት ምስ ዝህልወካ ብንእሽተይ ነገራት ጀምር። ናብቲ ዝለዓለ ነገራት ክትበጽሕ ድሌት እንተሃልዩካ ጀስት ኣብ ሓንቲ መዓልቲ፣ ሰሙናት፣ ወርሓዊ ዝኸውን ነገር የለን። ጀስት ኩሉ ግዜ ናይ ግዜ ሕቶ እዩ። ዳትስ ዋይ ናብቲ ዝለዓለ ደረጃ ንኽትበጽሕ ግዜ ክሓተካ እዩ። ሓምሸይትን ናይ መወዳእታን ፖዚቲቭ ፍሬንድስ፣ ኣወንታውያን ኣዕሩኽትና። ፕሊስ ክሓተካ ኩሉ ግዜ ኣብዛ ቪድዮይ ይጠቕሳ እየ። ሕጂ እሞ ሕስብ ነብላ። እዞም ሕጂ ኣዕሩኽትና ወይ መሓዙትና ዘለዉ ሕጂ እሞ ኣብ ሓንጎልና ግብር ነብሎ። ኦኬ።